ዓለም በላየ ለወት መሸር በተኋና ደር ለየ አላለም በየ ሄሎ አደ ሄሎ። አቤት ወደጓ። አቤት ደህና ደሴ ደህና ደኔ ኸዝ ወደይ መስገን ነው ስማዕት ደሎ ስማዕን ለ ወደጓ ስማዕን ለ እዩ ዓወተይ ትጨንካ ደዝ ወደይ ዋይ ታማ ጭንቅማ ንሞት ኢልና ደኾና ይኔና ደሕና ዝወደይ ጸላኣይ ኻይሙት ደሕና ኢና መቸም ኸብዲ ጽሮ ከብዲ ይፅሮ ኣማ ዳሕና ደ ክስኸመ ኣለኹ ጥዕና ኸይ ዝበለ ዳሕና ኣጆኹይ ኣደ ኣነ ልብለኪ ኣብየት ኣትዮም ይበሃል ኣሎ ታዩ ብኩሉ ቦታታት ኣለዉ እዮም ኣትዮም እዮም ይበሃል ኣሎ ናማ ንዲ ሃይ ዓወት ወደይ ቶም ወረርቲ ዲኻ ቶም ዘረፍቲ ዲኻ እዋኣት ኣለዉ ታም ዋጋ እኒኦዎ ምእታው ሲኣት ለዋ መውፅ የለይ ላብ መሬት ህዝቢ ትግራይ ምእታው ማለት ለ ላብ ልቢ ህዝቢ ትግራይ ምእታው ማለት ይኾነይ ዝወደይ ዓወት ወደይ ነግረካ ገና ብዙሕ ዋጋ ከኽፍሎም እዩ ገና ይኣትውለው ይድቆስለው እወ ኸም ዘይቢልኻ ጨፍጭፍኻ በዲልኻ እዕኒኻ ህዝቢ ቐቲልኻ ክገዝእ እየ ማለት ለይሕሰብ እዩ ብስሩ ትግራወይ ትንላ ነምዐ ትነብረሉ ምኽንያት የለይ ታይሞ መሲልካ ልወደይ የኾነ መሬትና እዚ ልብና ኸፊቶም ብኣብራሴን ተኣተውለ እቲ ነብስና ስለለየድልዮ ኣውፅኡ ሸንዲኩ ከውፅኦም እዩ ግን ኣነ ልብለክ ኣለኹ ብዙሕ ነገር እዮም ግን ዕንዮም ኣብዚ ብዙ ዜና ገለመለ ንሰምዖ ነገር ኣሎ ብዙሕ ነገር እዮም ዕንዮም እኒኦ ዝተብሃለ ግፍዕታት ኩሉ ፈፂሞም እዮም ዓእት ወደይ እሳቶም ልቐረዮም ነገር ተሃለወ መሬት ትግራይ ኣፈቢልካ ካብ ሓደ ክልል ናብ ካሊእ ክልል ምምሕላፍ እይቐሪዎም ታማ ስ እይቐሪዋቶም ኣብየት ኣብየት ግፍዒ ስማዕ እንደ ግፍዒ ይበፅሕ ሎ እዩ ግን ኸ የሕርነና እምበይ ኣየንበርክኸናይ ዋይ ጥቡቕ እወ ኣነ ዝብለኹ ኣበይ ብኣዮም እኒሁ ኣበእዮም እኒሁ 10 ሚልዮን ክኸፍር እየ ሕወሓት ዝጠቆመኒ ይብሉ ኣሎ መንግስቲ ንሕወሓት ዝጠቆመ 10 ሚልዮን ወይ ጉድ ስንጓና ደበሉ እተኒኻ ጉድ የኾነ ልሕወሓት ዝጠቆመ ክህብሰይ ኣብ ባንኪ እንትፋስ ንሓሊፍና ሰሪሕና ለቐጥ ሞጥና እየቕርሽለ ሽንክር ኣቢልዎ እኒኦ ሽንክር ዳኣ ተብሎ እምበይ ሞ ሸንከር ዩ ዳ ይምፃ እምበይ ወይ ጉድ ሕወሓት ዝረአየ ዓይኒ ብራህ ይብሎ እምበኣይ ወይ ጉድ ኣታምል በለ መንግስቲ መፀና ብኣፎም መዓር ብኸውዶም ጎዓር ዝኾነ መንግስቲ ደ መፀና ኣታምል በለ ጉድ እዩ ወይ ጥሕኒ ኢሉ ቆታይ እሊ ሓደ ረይቐልል ተዋሂሉ እዩ ንሪኦ ኢዶ ንሪኦ ኢና እሞ ህወሓትማ ኣበየም እኒአው ዓወት ወደይ ወይ ህወሓትማ ኣብ ልብና ኣብ ገዛና ኣብ መረባና ሕወሓት ለየላት ተደኒኦ እዮ ኩሉ እያ ተዘሪያ እኒኣ እሞሰይ እስትገብጣ ዘዚ ኩሉ ህዝቢ ትግራይ ክሕዝሰይ ህንደይ ሚልዮን እዩ ክውድእ ኣሎ ዓወተይ ወይ ጉድ ዛሕናዋ ዛሕናማ ዝወደይ ዝኾነ ኮይኑ ሓውኻ ኣብ መስመሩ እዩ እኒኦ እዚ ካለውኡ ኮይኑካ ስጥም ኣነ ንካለ
فسطم يا كلنا تتحاحزنا قرب الكام حاضي اوز ودع لمدي عاوت لمادنا ايو قد يا بالخي عم مسمر خاطنا ده حاجه بالخونه كنت راح اعطي لكم كدول الخيار كدول الخيار ايو خي ايو خدوا عاوت ودع لو خونه خوينو حاو خاله عم مسمر اني انا ان خاله مسمر اني اخو السقا ولسرح سرح نحنا عاوزين نسرح نسرح هنا عاوت عاوت بعاوت بالخونه هنا قانا انا زودي يو هاي تشقل دوي لي ليقنا خوا لي بر خوا لها هاي تشنق سيغراي زعديت بعليت كيلي شربت خوانا درميلي هاي لانمي سيغراي زعديت بعليت كيلي هاي لانمي